ስምዕኒ፣ ሕጂ ብዓዲ እንዲኺ ዘለኺ ምሽ ዶ? ትካሰሙ ዶ? አ? ማለት ትጓሰጢ ዶ? ትካሰሙ ዶ ጓል ሽቆይ? በኣሱ ዶ? ና፣ ተባኢሰ ኣይፈልጥን። ሓንቲ መዓልቲ ጥራሕ ተባኢሰ ኣለኹ። ወዲ? እ? ጓል እባ። እሺ፣ እንታይ ኮንክ ተባኢስክ እንዳ? ማይ ሰብ ዘይታራ መሊኣ። ካብኡ ኣይትሓልፍን ኢለያ። ኣነ ይቕድማ ነይረ፣ ብድሕረይ መፂኣ ክትመልእ ደልያ። ካብኡ ግደፍ ግደፍ ኢለን ብሓይለ ኣምሊኤና ዶ። ጀረካን ተሸኪመ ኣነ ብኣድገ ነይረ ኣርኪበ ምስ ጀረካና ቀዲደላ። ንፍዕቲ። ፋና ራእያ ብድሕሪያ ኮይና ከምዚ ክትገብር። ከምኡ ኣይኮንኩን ገይረያ። ትኸድ ትኸደ ነይራ ኣይረኣየትንን። ህዚ ተኣድጊ ከዓ ኣወዳት ተኮይኖም ሃንድፍ ሃንድፍ እምበር ኣጓላት ተተፃዒነን ከዓ ደሓን ቀስ ኢለን እየን ዝኸዳ። ድምፂ የብለን። ህዚ ስቕ ኢላ ትኸድ ትኸድ ነይራ። ከምዚኣ ብሌ ብጨጉራ እንታይ እዩ ጓል ናውዚኣ እዱግ ማይ ጀረካን። ሕጂ ተን ያ ጓል ሽቆይ ነታ ጓል ኣድጊ ጥራይ ከይትኾኒ ብጓል ትትርጉምያ ደለኺ። ጓል እያ ንነገሩ ያ። ኣነ ኣድጊ ብኣድጊ ማይ የምፅእ ነይረ፣ ንሳ ብዝባና። ኦ፣ ብዝባና። ኣነ ኣድጊ ሒዘ ነይረ፣ ንሳ ከዓ ተሸኪማ እንዳኸደት ብዝባና። እሺ፣ ተሸኪማ ጽዒና እንዳኸደት ዝኾነ ቦታ እዎ ተሸኪማ እንዳኸደት ኣነ ጽዒነ እንዳኸድኩ ኣርኪበያ። ካብኡ እዚኣ ብለይ ጨጉራ ሒዘ እንድሕሪት ፋዕ ኣቢለላ ጀርካና ትርብዕ ኢሉ። ካብኡ ምስ ወደቐትለይ እኽት ኣቢለያ። እዋይ ፋና ጨካን እዩ። ሃዲምኩ ዶ? ኣይሃደምኩን። ቆልዓ ነይራ፣ ዓባይ ጓል ነይራ። ምዕባይ እኮ እታ ቆልዓ ብ3 ዓመት ገለ ትዓብየና። ዓባይ እታ ቆልዓ። ካብኡ ሓንቲ ጓል ነይራ ዓሪቓትና፣ ንምንታይ ከምኡ ትገብሪ ፋና ገለ ኢላ ፀሪፋትኒ። እታ ዓባይ ተሸኪማ እንዳረኣኽያ ገለ ኢላትኒ። ምስ ኣውረደቶ እውን እኮ ተባኢሳትና፣ ጨቢራትኒ እኳ። ምስ ጀረካና ምስ ኣውደቕኩላ እውንስ ተባኢስና ኣና። ኣብዚ ኮመንት መፅያ እታ ጓልሲ ፋና ኣነ እየ ትብለክላ። ተሎ። ፋና ኣንቢባታ ሽምና ፋና። ጀረካና ተቐደደ ማይ ሒዛ ንገዛ ከይዳ። ጀረካናስ ጥዑም ኮይኑ ንገዛ ከይዳ። ካብኡ ሕጂ ግን ተቐይሪ ኣብ በብገዛኹም ቡምባ ኣቲኩም ገለ ምሽ ዶ ፋኒ ሽኮር? ከምቲ ናይ ኣብቱ ክባን ዕፅዋን እኮ ማይ መንኹም እያ በልዎ ከይድካ ከተምፅእ ነይርካ። ገጠሩ የብልናን ማይ። ዋላ ሕጂ? ኖ ኖ፣ ኣብታ እቱ ተፋናቐል ተፋናቐል ትፈልጥ ተፋናቐል? እወ ይፈልጣ። ዓድና ገዲፍናሲ ክዛላምበሳስ ናብ ካሊእ ዓዲ ከይድና ናብ እንዳ ወለድና ናብ ሓጎና። ሕጂ ንሳ እውን ተፋናቒላ እንዳ ሓጎኣ መፅያ፣ ኣነ እውን ተፋናቒለ ናብ ከምኡ መፅየ። ካብኡ ጀረካና ጥራሕ ንገዛ። ካብኡ ተፈናቒልክን ክልቴኽን። እወ ዘመድ እኳ ጓል ሓወይ እኳ። እሞ ዘሮም ዕዳ ፅበዮ ኣሎ ናይ ጀረካን። ጀረካና ንገዛኣ ሒዛቶ ከይዳ ጀረካንስ እንታይ ኮንክ ደኣ ስጋዕ ሕጂ ማይ ውዒልክስ እታ ቆልዓ ከዓ ካሊእ ኣላጊሳስ ደንጉያ ነይራ ይመስለኒ። እንታይ ኮንክ ውዒልኪ ማይ ዘይሓዝክ መፂኺ ጀረካን ክባሮ ዓድና ጀረካን ተቐዲድኪ ክገዛ ውፅእ ክትበሃሊ። ያ ሓቂ ኣነ ፋኒየ ብጀሪካን እየ ማይ ዘምፅእ ነይረ ኣብ ዓዲ ዋላ። ንሕና ከዓኒ ጾተራ ዝበሃል ኣሎ። ካብ ጾተራ ብጀሪካን ክልተ ዓይነት ጀሪካን እዩ ነይርና ንዓና። እዚ ብጫ ጀሪካንን እቲ ፋሽሽቲ ዝበሃል ጀሪካን። ኣቲ ፋሽሽቲ ራጓሽ ፀርፊ ከይትመስል። ፋሽሽቲ እዩ ሽሙ። ፋሽሽቲ ዝበሃል ጀሪካን ትዝክሪ ዲኺ? ሰማያዊ ጀሪካን ኮይኑ ነዊሕ ፀቢብ ኣፉ። ናይ ላምባ። እወ፣ እወ፣ እቲ መብልዒ ከፍቲ ዝቁረፅ። እወ፣ ሰማያዊ። እሱ ፋሽሽቲ ኢና ንብሎ ኣብ ዓድና። እቲ ሓደ ከዓ እቲ ብጫ ከዓ ጎማ ናይ ኢድ ከማን ነውፀሉ ፋራታት ምዃናስ እቲ መስጠሚኡ ጎማ ሰምሃር ኣብቲ ማእኸሉ በናጅር። ፒክቸር፣ ስእሊ ናይ ናኑ ከምኣ ገይራ ዘለኩም ኣውፅዋ። ኖ፣ ኖ፣ የብለምን፣ ኣይረኽቡን እዮም። መን እሞ ክስእለኒ? ስእሊ ለዲ። ስእሊ ለዲ። ስእሊ ዘይነበረ ሽዑ ሰሜ ስእሊ ነበረን። ግን ብጣዕሚ እየ ንፍዕቲ ነይረ ብወረዲት ማይ። ትፈልጢ መዓስ ገዲፉኒ? እስራኤል ምስ መጻኹ ኣነ ብሕቆይ መዓት ፈጸጋ እዩ ነይሩኒ። ኣብ እስራኤል ምስ መጻኹ ድሕሪ ክንደይ ዓመት እዩ ኩሉ ሰብ እንድዩ። ድሕሪ ክንደይ ዓመት እዩ ገዲፉኒ ንዓይ? ናይ ጀረካን ድዩ? ግዜ ያ ናይ ፈጸጋ ይውፅእ፣ ኣብ ሕቆኻ ፈጸጋ ይውፅእ፣ ሓፈው ይኾን በቃ ኣይሓውን። ዋላ ግደፎ ብዙሕ ዓመት ግበር ድሕሪ ነዊሕ እምበር ኣይሓውን እዩ ዝኾን። ያ ንዓይ ሕክምና ገለኔ ከይደ ከምዚ ክሬም ሂቦምኒ ነይሮም። ዋላ ሓንቲ ዋላ ሓንቲ በቃ ድሕሪ ክንደይ ሽዑ ብኡ ምሽካም ምስ ገደፍኩ ምስለኒ ምስ ማዕበልኩ ገዲፍኒ። ዋው። እምበር ንሕና ከዓ ኣድጊ ነበረትና እንስሳ ስለ ዘይነበሩና ፋኒ ብሕቆና ኢና ነምፅእ ነርና። ተረዲእኪ? ሕጂ ክንደይ ግዜ ኢኻ ንሕና እዚ ኣብዚ ገዛና ኣብቲ ገጠር ማለት እዩ ኣብቲ በተለይ ኣብቲ ክባን ዕፅዋን ምንም ስለ ዘይትውዕል ብኣድጊ ማይ ምፅኣ ተባሂልና እታ ኣድጊ ርሒቕና ንሰጓ ነርና ብኣድጊ ከይነምፅእ። ያ ኣነ ዋላ ኣብዚተይ ናይቲ ገመድ ኣብዚ ክልቲኡ